ሄሎ፣ ከመይ ውዒልኩም? እንኳዕ ብሰላም ተመለስኩም። ደስታ እየ። ሎማዓንቲ ኣስፊሕና ኣብቲ መስመር ሕንፃፅ ክንሰርሕ ኢና። ኣብ መስመር ሕንፃፅ ክንብል ከለና ሎማዓንቲ ክንሪኦም ንኽእል ነገራት እንታይ እዩ? ካብ 0 ክሳዕ 100 ኣብ መስመር ሕንፃፅ ከመይ ይሰኣል? ኣብ መስመር ሕንፃፅ ከመይ ገይሩ ናብ የማን ይኽየድ? ኣብ መስመር ሕንፃፅ እቲ ዝዓበየ ቁፅሪ ካብቲ ዝነኣሰ ቁፅሪ ብኸመይ ንፈልዮ? ከምኡ ኢልና ድማ ክልተ ቤት ዘለዎም ቁፅርታት ክንርኢ ኢና። ክልተ ቤት ዘለዎም ቁፅርታት ክንብል ከለና እንታይ ማለትና እዩ? እዚ ሓደ፣ ንኣብነት ሓደ ቤት ዘለዎ ቁፅሪ 11 ግን ክልተ ቤት ዘለዎ ቁፅሪ እዩ። 12 ክልተ ቤት ዘለዎ ቁፅሪ እዩ። 123 ክንደይ ቤት ዘለዎ ቁፅሪ? ሓደ፣ ክልተ፣ ሰለስተ፣ ሰለስተ ቤት ዘለዎ ቁፅሪ እዩ። ስለዚ ሎማዓንቲ ግን ክልተ ቤት ዘለዎም ቁፅርታት ካብ 1 ክሳዕ 100። 100 እኳ ክንሪኦ ከለና ሰለስተ ቤት ዘለዎ ቁፅሪ እዩ። 1፣ 0፣ 0 ዝበሃል ሰለስተ ቁፅርታት ስለ ዘለዎ እዩ። እዚ ኢልና ከም ዘለና ኮይንና ናብ መስመር ሕንፃፅና ንመለስ እሞ በለ ዝውስኽ ማለት እዩ። ኣብዚ እንታይ ማለት እዩ? ክንሪኦም ከለና እንታይ ካብ 8 ክሳዕ ናብ 9 ክንደይ እዩ ወሲኹ? ሓደ እዩ ወሲኹ። ከምዚ ኢሉ ናብ የማን ሓደ እናወሰኸ እናወሰኸ ኣብዚ ናይ ሓደ ምውሳኽ እዩ። ስለዚ 12 ናብ 14 ክኸድ ተኾይኑ ክንደይ ክውስኽ ኣለዎ? ሓደ፣ ክልተ ክውስኽ ኣለዎ ማለት እዩ። ኣብዚ እውን ክንሪኦም ከለና ካብ 6 ናብ 5 ሓደ እናጎደለ እዩ ዝኸድ። እዛ ምልክት እዚኣ ናይ ምጉዳል ምልክት እያ። ብቐዳማይ ከም ዝረኣናያ ማለት እዩ። ምጉዳል፣ ምቕናስ። ሓደ እናጎደለ፣ ሓደ እናጎደለ፣ ሓደ እናጎደለ፣ ሓደ እናጎደለ። እንታይ ማለት እዩ? ሓደ እናሃብካ ማለት እዩ። ኣብነት እስኪ ንፃወት። ንኣብነት ሰለስተ ኣሕዋት ኣለዉ ንበል። ኣታኽልቲ ዝበሃል፣ ምፅላል ትበሃል፣ ካብኡ ድማ ራህዋ ትበሃሉ ሰለስተ ኣሕዋት ኣለዉ ንበል። ኣታኽልቲ ካብ ምፅላል 2 ቅርሺ ተወሲዱ እንታይ ማለት እዩ? 2 ቅርሺ ተወሲዱ፣ ካብ ምፅላል 2 ቅርሺ ጉዲሉላ ኣሎ። ስለዚ ልቓሕ 2 ቅርሺ ኣለዎ ማለት እዩ። ኣታኽልቲ ንራህዋ 1 ቅርሺ ተሂብዋ ግን ንራህዋ 1 ቅርሺ ወሲኹላ ኣሎ ማለት እዩ። ሓደ ክድመር ኢልና ንገልፆም ማለት እዩ። ስለዚ እንታይ ማለት እዩ? ራህዋ እንታይ ኣለዋ? ልቓሕ ሓደ ኣለዋ ማለት እዩ። ስለዚ ኩሉ ግዜ ክጎድል ክብል ከሎ እንታይ ማለት እዩ? ካብቲ ዝነበረካ ክትቕንስ ከለኻ እዩ። ኣብዚ ቁፅሪ ከም ንሪኦ ዘለና ማለት እዩ። ቀፂልና ኣብዚ ክንርኢ ከለና፣ እዚ መስመር ሕንፃፅ ክንርኢ ከለና እንታይ እዩ? መን ይዓቢ መን ይንእስ እዩ። ይዓቢ ይንእስ ዝብል ሓሳብ ክንርኢ ኢና። ይዓቢ ይንእስ ክንብል ከለና ኩሉ ግዜ ዓበይቲ ቁፅርታት ናብ የማን ገፅ እዮም ዘለዉ። ናብ የማን ብዝኸድና ቁፅሪ ቁፅርታት እንታይ እናኾኑ ይኸዱ ማለት እዩ? እናዓበዩ፣ እናዓበዩ እዮም ዝኸዱ። ናብ ፀጋም ብዝኸድና ቁፅሪ፣ ከምዚ ኢልና ናብ ፀጋም ብዝኸድና ቁፅሪ ቁፅርታት እናነኣሱ ነኣሱ ይኸዱ። ስለዚ 6 ካብ 7 ይንእስ እዩ። ምኽንያቱ 6 ብፀጋም ናይ 7 እዩ ዘሎ። 13 ካብ 12 ይዓቢ እዩ። ምኽንያቱ 13 ናብ የማን ምስ ከድካ፣ ካብ 12 ናብ የማን ምስ ከድካ ኢኻ ትረኽቦ። ስለዚ 13 ክዓቢ ኣለዎ። ኣብዚ 8ን 9ን ኣወዳድሩ ተይልኩም እኮ፣ 8ን 9ን ኣወዳድሩ ተይልኩም፣ መን እዩ ናብ የማን ገፅ ዘሎ? ናብ የማን ገፅ ዘሎ 10 እዩ። ስለዚ 10 ይዓቢ። ናብ ፀጋም ዘሎ 9 እዩ። ስለዚ 9 ይንእስ እዩ። ብቐዳማይ ብተወሰነ መልክዑ እንታይ ኢልና ነርና? ናይ ይዓቢ ምልክት ከምዚኣ እያ። ናብቲ ዝዓበየ ቁፅሪ ኣፋ ከምዚኣ ንገብራ። ናይ ይንእስ ምልክት ድማ ናብቲ ዝነኣሰ ቁፅሪ ከምዚኣ ጌርና ምልክት ንህብ ማለት እዩ። ሕዚ ዓንቶ 9ን 10ን ኣወዳድሩ ኢለኩም ነይረ ወዶ። ስለዚ 10 እንዲ ዝዓቢ ምዃኑ ፈሊጥና። ስለዚ እንታይ ንገብር? ናብ 10 ገፅ እታ ዝዓበየት ምልክት ንገብራ። እዚኣስ ከም ኣፍ ሕሰብዋ። ኣፍ፣ ዝዓበየ ኣፍ፣ ዝነኣሰ ኣፍ በዚ፣ ዝዓበየ ኣፍ በዚ። ናይ ሓርገፅ ኣፍ ተባሂሉ እዩ ዝግለፅ እዚ። ቁፅርታት ከም ዝበልኩኹም ሕዚ ድማ በቢ ሓደ እናወሰኽና ኢና ለሚድና ቁፅርታት ምኻድ፣ ካብ 0 ናብ 1፣ 1 ናብ 2 እናበልና። እዚ መስመር ሕንፃፅ ካብ 1 ክሳዕ 100 ቁፅሪ ኣለዎ ንብል። ኣብዚ ካብ 1 ክሳዕ 100 ዘሎ መስመር ሕንፃፅ እዚ ብምሉኡ 1 ኣሎ፣ 2 ኣሎ፣ 3 ኣሎ፣ ከምዚ ከምዚ እናበለ 36 ኣሎ፣ ከምዚ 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 እናበለ 86 ኣሎ፣ ከምዚ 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 እናበለ 99 ኢሉ 100 እዩ ዝኸውን። ስለዚ ኣብዚ ካብ 0 ክሳዕ 100 ዘሎ ቦታ ክንደይ ቁፅርታት ኣለዉ? ብዙሓት ቁፅርታት ኣለዉ ማለት እዩ። ብዙሓት ቁፅርታት ኣለዉ። ብኻሊእ ኣብነት ድማ ንኸድ። ንኣብነት እዚኣ ንርኣያ። 0 ኢሉ፣ 1 ኢሉ፣ 2 ኢሉ፣ 3 ኢሉ፣ 4 ኢሉ፣ 5 ኢሉ፣ 6 ኢሉ፣ 7 ኢሉ፣ 8 ኢሉ፣ 9 ኢሉ፣ 10 ኢሉ ይኸድ። ከምዚ ከም ዝኸውን እቲ መስመር ሕንጻጽ ንፈልጦ ኢና። ንምንታይ እዚ ኣድልዩኒ ኣነ? ኣብዚ ኣብነታዊ ሕቶ ክህበኩም ስለ ዝደሊ ማለት እዩ። ኣብዚ 0 ኢሉ 4 ኢሉ እንታይ ማለት እዩ? 0 ኢሉ 4 ተኢሉ ኣብዚስ ክንደይ ኣሎ ማለት እዩ? 1 ኣላ፣ 2 ኣላ፣ 3 ኣላ፣ ካብኡ 4 ትብል። ደድሕሪ 4 እንታይ ክንብል ኢና? 5 ኣላ፣ 6 ኣላ፣ ካብኡ 7 ንብል። ኣብዚ ከምዚ ኢሉ እናኸደ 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 15 ኣብዚ ኣላ፣ ካብኡ 16 ንብል። 16 ምስ በልና 17፣ 18፣ 19 ኣብዚ ከም ዘለዉ ክንግምት ኣለና ማለት እዩ። ጽቡቕነቱ ናይዚ መስመር ሕንጻጽ በብሰለስተ እዩ ከይዱ። 0 ኢሉ ሰለስተ ደረጃ ዘሊሉ 1፣ 2፣ 3 ኢሉ ኣብ 4 ምስ በጽሐ እታ 4 ርኢና ማለት እዩ። ተመሊሱ 1፣ 2፣ 3 ምስ ዘለለ፣ 3 ምስ ደመረ ኣብ 7 በጺሑ ማለት እዩ። ከምዚ ዓይነት ናይ መስመር ሕንጻጻት ኢና ጌርና ንስእለሎም ማለት እዩ። ኣብነት ካሊእ ናይ መስመር ሕንጻጽ ኣሎ ኣብዚ ንበል። 15 ኢሉ 21 ኢሉ 35፣ 51፣ 85 ኢሉ ይኸይዱ። ስለዚ ኣብዚ እንታይ ኣሎ እዩ ማለት? 16 ኣሎ እዩ፣ 17 ኣሎ እዩ፣ 18 ኣሎ እዩ፣ 19 ኣሎ እዩ፣ 20 ኣሎ እዩ፣ 21 ይብል። ኣብዚ እውን ተመሳሳላይ 30 ሕዚ ኣብዚ ከባቢ ኣላ ማለት እዩ። 35ን 51ን ይብል ኣሎ። እንታይ ማለት እዩ? ኣብ መንጎ 35ን 51ን ብዙሓት ቁፅርታት ኣለዉ። ብርግፅ ክንደይ ቁፅርታት ኣለዉ ተይልና 16 ቁፅርታት ኣለዉ፣ ኢንተጀር ዝበሃሉ ቁፅርታት ማለት እዩ። ስለዚ ኣብዚ 36 ኢሉ 37 ኢሉ ቀጥቀጥቀጥ ኢሉ ከይዱ 50 ምስ በለ እዩ 51 ዝመፅእ ማለት እዩ። ካብ 50 ክሳዕ 85 እውን ብዙሓት ቁፅርታት ኣለዉ። ድሕሪ 85 እውን ከምዚ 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 እናበለ ናብ 100 ክበፅሕ ይኽእል እዩ ማለት እዩ። እስኪ እዚ ከምዚ ኢሉ እናሃለወ እስኪ ሓዱሽ ሓሳብ ንውሰድ። ቁፅርታት በብክልተ እስኪ ንወስኾም ኣብ መስመር ሕንፃፅ በብክልተ። ንኣብነት ኣብዚ ኸይዱ 0 ኢሉ ጀሚሩ፣ 1 ዘሊሉ 2 ኢሉ፣ 3 ዘሊሉ 4 ኢሉ፣ 4 ዘሊሉ 6 ኢሉ። ስለዚ እንታይ ማለት እዩ? በብክልተ እናወሰኸ፣ በብክልተ እናወሰኸ፣ በብክልተ እናወሰኸ፣ በብክልተ እናወሰኸ ኸይዱ 8። ኣብዚ ሕዚ መንጎ እንታይ ኣላ ማለት እዩ? እዚኣ 1 ኣላ፣ ኣብዚኣ እንታይ ኣላ? 3 ኣላ፣ ኣብዚኣ እንታይ ኣላ? 4 ኣላ። ሓደ ቁፅሪ እናዘለለ፣ ሓደ ቁፅሪ እናዘለለ ይኸይዱ በብክልተ እናወሰኸ ማለት እዩ። ከምዚ ከምዚ ኢሉ ኣብ መጨረሻኡ ከምዚ ኢሉ ኸይዱ። በብሓሙሽተ ዝውስኽ ቁፅሪ ኸንርአ። በብሓሙሽተ 0 ኢሉ 5፣ 5 ኢሉ 10፣ 10 ኢሉ 15 ኣብ መስመር ሕንፃፅ ከምዚ ተሳኢሉ ኣሎ ማለት እዩ። ኣብዚ ክንደይ ኣለዋ ማለት? ኣርባዕተ ቁፅርታት ኣለዋ። 1፣ 2፣ 3፣ 4 ዝበሃሉ ቁፅርታት፣ ካብኡ 5 ትብል፣ ካብኡ 6 ትብል፣ 7 ትብል፣ 8 ትብል፣ 9 ትብል፣ ካብኡ 10 ትብል። ካብዚ ናብዚ ብ5፣ ብ5፣ ብ5 እናወሰኸ፣ ብ5 እናወሰኸ ኣብ መጨረሽኡ ክንደይ በፂሑ? 100 በፂሑ ማለት፣ በብሓሙሽተ እናወሰኸ ማለት እዩ። መስመር ሕንፃፅ በብሓደ ክውስኽ ይኽእል፣ በብክልተ ክውስኽ ይኽእል፣ በብሰለስተ ክውስኽ ይኽእል፣ በብኣርባዕተ፣ በብሓሙሽተ፣ ብደስ ዝበለና ክንውስኾ ንኽእል ኢና። ንኣብነት ኣብዚ በብ10 ዝውስኽ መስመር ሕንፃፅ ድማ ንውሰድ። ኣብዚኣ 0 ነይራ፣ 10 ወሲኻ 20፣ 10 ኮይና፣ 10 ምስ ወሰኸት 20 ኮይና፣ 10 ምስ ወሰኸት 30፣ ካብኡ 40፣ 50፣ 60፣ 70፣ 80፣ 100 ኢሉ በፂሑ ኣሎ ማለት እዩ። ኣብ መንጎ 20ን 30 እንታይ ኣላ? 25 ከም ዘላ ንፈልጥ ኢና ማለት እዩ። ኣብ መንጎ 50ን 60 እንታይ ኣሎ? 55 ከም ዘላ ኣብዚ ንፈልጣ ኢና። ኣብ መንጎ 70ን ኣብ መንጎ 80ን ድማ 75 ከም ዘላ ኣብዚ ንፈልጣ ኢና። ኣብዚኣ ኣብ 100 ሓንቲ ምስ ቀረየታ ን100 ክትበፅሕ 99 ከም ዘላ እውን ንፈልጥ ኢና ማለት እዩ። እስኪ መላመዲ እዚኣ ንርኣያ፣ ኣብ ታሕቲ ዘላ መላመዲ ማለት እዩ። ኣብዛ መላመዲ እንታይ ኢሉ ይሓተና ኣሎ እቲ መላመዲ መስለኩም? እስኪ 17 ርኸብዋ ተኢልና፣ 17 ንምርካብ ኣብዚ ክንረኽቦ ኣይንኽእልን ኢና፣ 0 ክሳዕ 10 እዩ። ኣብዚ ክሳዕ 0 ኢሉ 1፣ 11፣ 12፣ 13፣ 14፣ 15 ኢላ 16፣ 17 ኣብዚ ከም ዘላ ክንግምት ንኽእል ኢና ማለት እዩ። ኣብዚኣ ጌርና ንጥቁማ ማለት እዩ። 17 ኣብዚ ኣላ። 33 ንምርካብ ከ? 33 ኣብ መንጎ 30ን ኣብ መንጎ 40ን እያ ትርከብ ማለት እዩ። ስለዚ 33 ኣበይ ከባቢ ኣላ ማለት እዩ? 1፣ 2፣ 3 ኣብዚ ኣላ ማለት እዩ። እዚኣ 33 እያ። 76 ርኸብዋ ተኢልኩም ከ? ኣብ መንጎ 70ን ኣብ መንጎ 80ን እያ ትርከብ፣ ኣብዚኣ ትርከብ ማለት እዩ። ስለዚ 76 ንምርካብ እዚኣ 75 እያ። 75 ሓንቲ ምስ ወሰኽናላ እንታይ ትኸውን? 76። ስለዚ 76 ኣበይ ኣላ? ኣብዚኣ ኣላ። 99 ርኸብዋ ተይልኩም ዓንቶ ብተወሰነ መልክዑ ኢለ ነይረ። 99 ማለት ን100 ሓንቲ ዝጎደላ ማለት እዩ ወዶ። ስለዚ ካብ 100 ሓንቲ ናብዚ ምስ በልና ኣብዚኣ ኣላ 99። 99። እዚ ናይ መስመር ሕንጻጽ ሓፈሻዊ መግለጺ ተረዲእኩም ኢለ ይግምት። እዞም ብክልተ ቤታት ዘብሉ ቁጽርታት እውን ተረዲእኩም ኢለ ይግምት። ብሰለስተ ቤታት ክንገብሮ ተደሊና መስመር ሕንጻጽ ክንስእል ተኮይንና፣ ሕዚ ኣብነት ከምዚ ጌርና ክንስእል ንኽእል ኢና። ናይ መስመር ሕንጻጽ ድማ መስመር ሕንጻጽ ምዃኑ ምልክት ከምዚኣ ጌርና ንገብረላ ወዶ። ኣብዚኣ 0 ኢሉ ጀሚሩ፣ ኣብዚ 100፣ ኣብዚኣ 200፣ ኣብዚኣ 300፣ ኣብዚኣ 400፣ ኣብዚኣ 500፣ ኣብዚኣ 600 ኢሉ ቀጢሉ ክውስኽ ይኽእል እዩ መስመር ሕንጻጽ ማለት። ኣብዚ ካብ 0 ክሳዕ 100 ቁጽርታት ኣለዉ። ካብ 100 ክሳዕ 200 ቁጽርታት ኣለዉ። ከምዚ ኢሉ እናወሰኸ ክኸድ ይኽእል እዩ መስመር ሕንጻጽ። ተረዲእኩም ኢለ ይግምት። ኣብ ቀጻላይ ክሳዕ ንራኸብ፣ ክሳዕ ሽዑ ቻው ክብለኩም ይደሊ። ቻው።